ኣንተ ተዛረብካ ኢኻ ቁርተይ ንዓ መብርሂ የድልየኒ ኣሎ ኣነ። ምኽንያቱ እንታይ ኢልካ፣ ህዝባዊ ግንባር ኲናት ክእውጅ ከሎ ወይ ከዓ ኲናት ክገብር ከሎ፣ መጥቃዕቲ ከዳሉ ከሎ ሲ፣ ነቶም ናይ ሰልፍታት፣ ናብቲ ሰልፍታት ዝነበሩስ ብጦፍ ካብቲ ግንባር ስሒቡ ንድሕሪት ይመልሶም እዩ። እንታይ መረጋገፂ ኣለካ በጃኻ ኢልካ ነዚኣ? ኣነ ደንፂኒ እኮ ንዓ ምስ ሰማዕኹ ደመይ ጠጠው ኢሉኒ። ነዚኣ ክተብርሃለይ ዶ ምኽኣልካ? እወ፣ ኖ፣ ኖ፣ እዚ እንታይ መሲልካ? ዋላ እውን እቶም ኣባላት ሰልፊ እውን ባዕሎም ገሊጾሞ እንድዮም። ግን ክልተ ነገር ተገይሩ እዩ ክነግረካ። ኣብ ደገ ዝነበሩ፣ ኣብ ደገ ዝዳለዉ ነይሮም፣ በዓል ሓጎስ ክሻ፣ ገለ መታት ገለ። ሕጂ እቶም ኣብ ደገ ዝነበሩ ይሰሓቡ ነይሮም፣ ንውሽጢ ይላለዩ ነይሮም ምስቲ ተጋዳላይ። ኣብቲ ውሽጢ ዝነበረ ተጋዳላይ ነብቲኣ ናጽነት ዘድሊ ኢሉ ዝሓሰቦ ኢሳያስ ከኣ ካብ ግንባር ይሰሓብ ነይሩ። እዚ ሕጂ ዋላ እንተዘይተጋግየ ዋላ እዚ የማነ እውን ኣብቲ ኢንተርቪው ናቱ ገሊጽዎ ኣሎ። ግን ኣነ ኣብ በርሊን ከይደ ነይረ፣ ሓደ ኣባል ናይታ ስውርቲ ሰልፊ ዝነበረ ኣብ በርሊን ተራኺብና ብዛዕባ እዚ ነገር ነዊሕ ነዊሕ ነገራት ኣዕሊልና። ዋላ ብሪከርድ እውን ኣለኒ፣ ምናልባት ንሱ ፍቓደኛ ኣብ ዝኾነሉ ግዜ ክንዘራረብ ኣብዚ እውን ዋላ ክትሰምዕዎ ትኽእሉ ኢኹም፣ ግን ኣይመስለንን ንሱ ፍቓደኛ ዝኸውን። ግን እዚ እሞ ደምካ ዝንጠጠዋ እንተቢሉካስ ካልእ እንተሰሚዕካ ከይትመውት ኣይትገረም። ህዝባዊ ግንባር፣ እቲ ንፈልጦ ህዝባዊ ግንባር ኣይኮነን። ህዝባዊ ግንባር፣ ህዝባዊ ግንባር ከይፈለጥዎ እዮም ኣትዮም። እቶም ኣባላት እውን ባዕሎም ከምኡ ኢሎም እዮም። ኣብ መጨረሽታ፣ ተታሊልና ኢሎም እዮም። ዋላ ኩሉ ተጋዳላይ ዘሎ፣ እዚ ማለትሲ፣ ክኸይድ ስለ ዘይክእል፣ ዕድመ ስለ ዝተወድአ፣ ነቲኣ ዝነበረት ታሪኽ ክዕቅብ ጥራሕ ስለ ዝኽእል፣ ሕጂ ዳግማይ ታሪኽ ክሰርሕ ስለ ዘይክእል እዩ እምበር፣ ኩሉ ተጋዳላይ ከምዚ ደምካ ጠጠው ዝበለ፣ ኣንጉዑ ጠጠው ኢልዎ እዩ ምስ ፈለጠ እቲ ኩነታት። ኣብ ናቕፋ እውን ፈሊጦም እዮም። ማለት ኣብቲ ራብዓይ ውድባዊ ጉባኤ ዝበሃል፣ ኣብቲ ሳልሳይ ድዩ ራብዓይ ዝበሃል፣ እቲ ናይ ናቕፋ ናይ 94 ናይ ለካቲት፣ ኣብኡ እውን ፈሊጦም እዮም። ነጊርዎም እዩ ኢሳያስ እውን። ኣፍሪስናዮ ኢና፣ ምኽንያቱ እንታይ እዩ ኮይኑ ዝበሎ። ብዝኾነ ንሱ ካልእ ኣርእስቲ እዩ፣ ኣዝዩ ከይርሕቀና ኸኣ። ሕጂ ኣነ እንታይ እዩ፣ ኣብቲ ገድሊ ተቓዊምካ ዶ ኢሉኒ ጸኒሑ ሓውና ኤርትራን። ወል፣ ኣነ ሓቂ ትሓይሽ ንህዝቢ ኤርትራ ካብ ቀደም ኣትሒዘ፣ ቁሩብ ሹሽ ትብል ኣላ መናሃተይ፣ ጆን ዓርከይ። ሕጂ ካብ ቀደም ኣትሒዘ ኣነ ህዝቢ ኤርትራ ንቑሕ እንዳበልዐ ዝመጸ ሕብረተሰብ ምዃኑ ንግምቶ ነይረ። ማለትሲ፣ ሕጂ ኣዝየ ንቑሕ ከይነ ዘይኮነ፣ ግን ንቑሓት ዝበሃሉ ኣብ ሕብረተሰብ ኤርትራ እዚኦም ማሕረሻ ዘትብዑ ገለ ገለ ትፈልጥዎም እንዲኹም ግዲ፣ እዚኦም ዓንተረኛ፣ ቡዳ፣ ገለ እንዳበለ ሕብረተሰብ ኤርትራ ንንቑሕ እንዳበልዐ ዝመጸ እዩ። ማለት ክፉት ሕብረተሰብ እውን ኣይኮነን። ካብ ቀደም፣ ካብ ጥንቲ ጥቅምቲ። ንኣብነት ጭዃሮ ንዝሰርሓሉ ሰብሲ ኣንጠረኛ ኢሉ እኮ እዩ ካብ ሕብረተሰብ ዝግልሎ። ቡዳ ኢሉ ቁሚጥኦ የንድደሉ። እዚ ንፈልጦ ዘይንፈልጦን እዚ? ማለትሲ ዘይከውን ነገር እኮ ነብስና ናይ ምትላል ክስታይ ስለ ዝነበረና። ኣነ ሕጂ፣ ኣብ ጎነይ ዘሎ ተጋዳላይ ተቃዊሙ ክመውት እንዳረኤኽዎ፣ ኣነ ክቃወም ኣይክእልን እየ ንክመውት። ኣነ ክቃወም ዝኽእል መኣስ እዩ መሲልካ? ኣነ ተቃዊመ፣ እቲኣ ተቃውሞ ናተይ እዚኣ ሓቁ እዩ ዝብለኒ ሰብ ምስ ዝህሉ ጥራሕ እየ ዝቃወም። ዋላ ሕጂ እውን እኮ፣ ኣነ ክቃወም እንተ ኮይነ፣ ንህዝቢ ኤርትራ ክቃለሰሉ እንተኾይነ፣ ብርግጽ ህይወተይ ክበሉ እንተኾይነ፣ ዕላማይ ክርዳእ ዝኽእል ክኸውን ኣለዎ። እንተዘየለ፣ ኣነ ህይወተይ ይህበሉ፣ ንሱ ናይ ወያነ ዕሱብ እዩ ዝብለኒ እንተኾይኑ፣ ንምንታይ ዳ? ንምንታይ? ማለት ልቦናኻ እኮ ሓትት እዩ። ማለተይሲ፣ ክስታይ ኣይኮነን። ከምዚ ማለትሲ፣ ሕጂ ንኣብነት ንምንታይ ንሕብረተሰብ ተፍርሶ ኣለኻ ኢልካኒ፣ እግዚኣብሄር ይሃብካ። ኣነ ሕብረተሰብ የፍርስ ተልየ ዕላማይ ንሱ እዩ። ንምንታይ ኢልካ ሕተት ሕጂ። ሕብረተሰብ ገድሊ፣ ወዲ ገድሊ ብምሉኡ ከፍርሶ እየ ኣነ ስርሐይ። ምኽንያቱ ንምንታይ እዩ ክፈርስ ዘለዎ ኢልኩም ሕተቱ። ሓንቲ ፐላሶ ኣላትኩም ንበል፣ ኣብ ሰንዓፈ ንበሎ ዋላ። ኣብ ሰንዓፈ ፐላሶ ኣላትኩም። ብምልእታ በዚኣ ረቂዕኩማ፣ በቲኣ ረቂዕኩማ፣ በቲኣ ረቂዕኩማ ክትከውን ኣይትኽእልን እያ። ነዚኣ ፐላሶ እዚኣ እንታይ ኢኻ ትገብራ? ካብ ሱራ መሰረታ ሕግሕግ ኣቢልካ ኣብቲኣ ንሳ ዝነበረታ ቦታ ዋላ 10 ደርቢ ዘለዋ ፐላሶ ኮፍ ተብል። ሕብረተሰብ ኤርትራ ፈሪሱ ክህነጽ ኣለዎ። ፈሪሱ እንድዩ ዘሎ፣ ኣብ ክህነጸሉ ዘይክእል ደረጃ ስለ ዘሎ፣ ካብዚ ዘለዎ ሰላጣ ድዩ ዝበላ ትማሊ ጆን ዓርከይ፣ መጀመርታ ሰላጣ ክኸውን ኣለዎ። ኣብቲ ሰላጣ ዝኾነ ሓሙኽሽቲ ኢኻ ሓድሽ ሕብረተሰብ ትሃንጽ። እዚ እዩ ናተይ ዕላማ። ካልእ ዕላማ የብለይን ኣነ። እንተ ደኣ የፍርሶ ኣለየ ንህዝቢ ሕብረተሰብ ኤርትራ፣ ቀዳመይቲ ዕላማይ ንሳ እያ። እንተ ደኣ የፍርሶ ኣለየ ንህዝቢ፣ ነቲ መን ኢኻ ትብሎ፣ ነቲ ሻዕብያ ድዩ ሽሙ፣ እዚኣ ቀዳመይቲ ዕላማ እያ። ምኽንያቱ ናራቲቭ እዩ ተቐይሩ ዘሎ። ኣናብባ ናይ ታሪኽ ተገላቢጡ ኣሎ። ስለዚ እዚ ኣናብባ ናይ ታሪኽ እዚ ፈቲና ኢና እኮ። ኣነ ብህይወተይ ፈቲነ። ኣብ ጋዜጣ ጽሒፍ ነይረ። ኣብቲ ሕድሪ ዲኹም ትብልዎ ናይ እቶም ሻዕብያ ገለመለ ኣብቲ ማእከላይ ቤት ጽሕፈት ህግደፍ ከለኹ ኩሉ መንገዲ ፈቲነ። እቲ ሕብረተሰብ ግን ናብ ክዕረየሉ ዘይክእል ደረጃ ወሪዱ። 50 ዓመት ኢሳያስ ናብ ሓሙኽሽቲ ዳርጋ ቀይርዎ እዩ። ስለዚ ካብቲ ዘለዎ ሓሙኽሽቲ ቁሩብ ናብ ሓሙኽሽቲ ድፍእ ኣቢልካ ኣብቲ ልዕሊ እቲ ሓሙኽሽቲ ሓድሽ ተኽሊ፣ ሓድሽ ፈልሲ ክበቁል ይኽእል እዩ። እዚኦም ሕጂ ዝመፁ ዘለዉ ቆልዑ ካብ ሳዋ ዝሃድሙ ዘለዉ እዚኦም ሓድሽ ወለዶ ክፈጥሩ ይኽእሉ እዮም። ተጋዳላይ ምድረ ሰማይ እንተተገልበጠት ዋላ ሓንቲ ከምፅእ ኣይክእልን እዩ። ምኽንያቱ ነቲ ሰብ ኣወለን ልዕሊ 50 እንድሕሪ ከይዱ ኩሉ ግዜ ኮንዘርቫቲቭ እዩ ዝኸውን። በዓል ልዋመ ይፈልጦ እዮም። ልዕሊ 50 እንተኾይኑ ዓቃባዊ እዩ ዝኸውን። ዋላ ይመውት እምበር ኣይትቕይሮን ኢኻ። ንኣብነት እዚ ወዲ ባሻይ ዝብሎ መንካዕ ኢዱ ኣብ መን ኢኻ ዝብሎ ኣብዚ ባይዘወይ ንሱ ካብ ናይ መንካዕ ንኢሳያስ ክቐትል መፂኡስ ረድረድ ኢሉ እቲያ ሽጉጥ ኣውዲቕዋ ገለ ብሉና ነይሮም ተምሃሮ ከለና ኣብቲ ሳሕል። ሕጂ ንሱ እንታይ ይብል ነይሩ ትማሊ? ምንያ ምስ ሓተተቶ እንታይ ኢሎምኻ ምስ በለቶ፣ እቲ እስራኤል ዘለዎ እንታይ ኢሎምኻ ምስ በለቶ፣ ዋ ነቲ ስርዓት ግደፎ ኢሎምን እዚኦም ኣነ ኣብ መትከለይ ነቕ ኣይብልን ኢልዋ። ነቕ ክብል ኣይክእልን እዩ፣ ወዲኡ እንድዩ። ዋላ ጌጋ ምዃና እኮ ፈልጣ ክኸውን እዩ ነቲኣ ሻዕብያ። ግን ናበይ ክኸይድ? ከመይ ገይሩ ካልኣይ ታሪኽ ክሰርሕ? ሕጂ እዚ ሰብኣይ ሓደ እግሩ ኣብ ጉድጓድ ዝኣተወ ነቲኣ ዘላቶ ዓቂቡ ኣብቲኣ መን እያ ትበሃል እቲኣ ጸጸራት ኣብኣ ክቕበር እሞ ታሪኹ ከንብብሉ ጥራሕ እዩ ዝደሊ። እዚኦም ዝመፁ ዘለዉ ብሳደን ሲድነስ ገለመለ ዝበሃሉ ኢሳያስ ዝቐትሎም እዚኦም እዚ እንታይ እዮም ሳደን ገለመለ እዚኦም ብዘይተፈልጠ ሕማም ድዩ ብምንታይ ሕማም እዩ ዝብሎ ሃንደበታዊ ሕማም። እዛ ኩላ ሃንደበታዊ ሕማም ትመውት ዘላ ታሪኻ ረኣይዎ። ኩላ ኣብ ሓለዋ ሰውራ ዝነበረትን ምስጢር ትፈልጥን እያ ብምልእታ። እዚ መን እዩ ተኽለ ሰንበት ድዩ ዋላ ከሰተ ብርሃን ድዩ ከሰተ ጸልማት ዝበሃል ከሰተ ብርሃን ገብረሂወት ድዩ ገለ ሕጂ ዝሞተ ቀንዲ ነቲኦም 15 ዝኣስር ዝነበረን ጋዜጠኛ ዝኣስር ዝነበረ ትማሊ ሃንደበታዊ ሕማም ኢሎም ኣካሪጆሞ። ንሶም ተወዲኦም ኣለዉ ማለት እዩ። እቲኦም 15 ገለ ተወዲኦም ኣለዉ። ስለዚ እዚ ኣነ ሓደ ለባም ኤርትራዊ ርእየ ነይረ ባይዘወይ እዚ እዮብ ባህታ ሃብተ ማርያም ዝበሃል እንታይ ኢሉ ነይሩ ንሱ? እቶም እሱራት ስለ ዝተወድኡ ናይ ዒራዒሮ እቲ መንግስቲ ዝተረፎ የለን ንዓና ከጥፍእ እዩ ድሕሪኦም ኢሉ። ሳዳት፣ ኣንዋር ሳዳት ኣብ በዓል ጀማል ዓብደልናስር ተራእዩ እዩ። ነቲኦም ኣብ ናይ ጸጥታ ዝነበሩ ብምሉኦም ብባቡር ገይሮም ኣጽዲፎሞም እዮም። ሕጂ እዚኣ ኩላ ናይ ጸጥታ ዘላ ኣብ ኤርትራ እዚኦም ሰለስተ በዓል በሱ እዚኦም በሱ ዝበሃሉ በዚ መህመት ክኸዱ ከለዉ ኣብዚ በዓል ምድሪ ደበት ገለ ዘጥፍእዎም ሳክት ኣይኮኑን ዝጠፍኡ። ብምሉኦም ናይ ፈዳይን ዝነበረ፣ ናይ ሓለዋ ሰውራ ዝነበረ፣ ናይ ድህነት፣ ናይ ጸጥታ፣ ናይ ማካቨሊያን፣ ኒኮላ ማካቨሊ ኢልኩም ኣብቲ ክስታይ ኣቲኹም ኣንብብዎ። ናቱ ሓሳብ እዩ። ነቲ ምስጢር ከተጥፍእ፣ ነቲ ምስጢር ዝፈልጥ ሰብ ኣጥፍኣዮ። ተወዲኣ። ቀላል እያ እኮ። ምኽንያቱ ህዝባዊ ግንባር እኮ ንፉዓት ኮይኖም ዘምጽእዎ የለን። ኣንቢቦም ጥራሕ እዮም ኣምጺኦሞ። ግን ሕማቕ መዓልቲ ውዒሎም ሕማቕ ኣንቢቦም። ንሕብረተሰብ ኤርትራ ካብቲኣ ዝነበሮ ናብ ካልእ፣ እዚ ሕጂ ሲንጋፖር ገለ መለ ገለ ዝበሃል ዘሎ፣ ኩኖ ሲንጋፖር ከልዕልዎ ይኽእሉ ነይሮም ንሕብረተሰብ ኤርትራ። ምኽንያቱ መሰረት ነይርዎ እዩ። ሻዕብያ እዩ መሰረት ሕብረተሰብ ኤርትራ ኣጥፊእዎ። ቅድሚኡ እውን እቲ ዓቕሙ ገይሩ ነይሩ። እቲ ቅድሚኦም ዝነበረ መን ኢኹም ትብልዎ? እቲ ናይ መታሕት ውድብ ጀብሃ ዝበሃል፣ ንሱ እውን ኣብ በዓል ዓዲ ሓንሰ ዝበሃል መዓት ህዝቢ ይጥፍእ እኮ ሓይ። ንሱ እውን ቀሊል ግፍዐኛ ኣይነበረን። ሕጂ እቲ ሕብረተሰብ ናይ ኤርትራ ብኢቮሉሽን ማለት ቀስ ኢሉ እንዳማዕበለ፣ እንዳማዕበለ ኣብቲ ዝበጽሖ ደረጃ ንኸይበጽሕ ናይ ደገ ሓይሊ ምጽኦም፣ ናይ ደገ ፍልስፍና ዘይፈልጦ ምጽኦም ዓነውነው ኣቢሎሞ። በዓል ንሕና ከዓ መሊስና ዓነውነው ከነብሎ ንደሊ ኣለና። ሽዑ ንሕና ግን ዓነውነው ኣቢልና ንኽንገድፎ ኣይኮነን፣ ዓነውነው ኣቢልና ንኽንሃንጾ እዩ። እዚኣ እቲ ሓሳብ ናተይ ኣነ ኮይና ትስምዓኒ። ኩነ እዚኣ ትትንተን ነገር የብለይን። እቲ ዕላማይ ንሳ እያ። ምናልባት እዚ ዓንተቦይ ዝሰገርክዋ ክውድእ እየ ሕጂ። ዓንተቦይ ዝሰገርክዋ ግን ናይ መን እዩ ሽሙ እዚ ብላክ ቸኮለት ገለ ዝብል ነይሩ። ንሱዳን የነዓቖም ነይሩ። ምሁራት ከለዎም ሲ ብዲክታተር። ያ ጀማዓት ልኬር፣ ሱዳን እዚኦም ከም ኣንስቲ ጀለብያ ዝኽደኑ ገለ እንተበለኩም ኢሳያስ ኣይትእመንዎ። ከም ሱዳን ምዕቡል ሕብረተሰብ የለን። ምዕባለ ናይ ሱዳን ብምንታይ ኢልኩም ሕሰቡ። ምዕባለ ናይ ሱዳን፣ ኣልበሽር ትፈልጥዎ እንዲኹም፣ እዚ ኣብ ስልጣን ዘሎ ሕጂ። 89 ንሳድቕ ኣልማህዲ ገልቢጥዎ። 89 ኣልበሽር ንሳድቕ ኣልማህዲ ገልቢጥዎ። ሳድቕ ኣልማህዲ ሽዑ ቀዳማይ ሚኒስተር ነይሩ፣ ናይ ቀዳማይ ሚኒስተር ይመሓደሩ ነይሮም ሱዳን፣ ናይ ሰልፊ ልኡማ ኮይኑስ እንታይ ይገብር ነይሩ። ሕጂ እንተ ደኣ ርኢኹም፣ ክልቲኦም ደቂ ጃዕሊ ስለ ዝኾኑ፣ ክልቲኦም ኣብ መርዓ ይዕደሙ ብሓደ። ስልጣን ዝተጋላበጡ እኮ እዮም። ኣብ መርዓ ይዕደሙ፣ ዋላ ሓንቲ የዕልሉ፣ ዓቕዲ የእስሩ ክልቲኦም፣ እቲ ሓደ እንዳ ጓል፣ እቲ ሓደ እንዳ ወዲ ኮይኑ። ንቕሓት ዝበሃል እምበኣር እዚ እዩ። እቲ ሰልፊ ልኡማ ኣሎ ኣብኡ፣ እቲ ናይ እስላማዊ ሰልፊ ናይ፣ ሕጂ በዓል እዚ ቱራቢ፣ በዓል ቱራቢ ኣብ ሱዳን እዩ ዘሎ ቱራቢ። ሕጂ ይእሰር ይፍታሕ፣ ግን ኣብ ኣልጀዚራ ኮይኑ ይዛረብ። ከምዚ ጌርና እንዲና ቀሽሽናዮም፣ ስርዓት ክንግልብጥ ከለና እኮ ከምዚ ጌርና ኢና ተጻዊትናሎም ገለ ኢሉ እንዳሰሓቐ ይዛረብ ኣብ ኣልጀዚራ። መን ይዛረቦ? ዋላ ሓንቲ፣ ሓሳቡ እዩ። ክንደይ ጋዜጣታት ኣሎ ኣብ ሱዳን? ኣነ ወዲአ ኣለኹ። ክንደይ ጋዜጣታት ኣሎ ኣብ ሱዳን? ትግረም ኢኻ። ዋላ በዓል ዓቡድ፣ እቲኦም ቀደም ኣብ ሓምሳታት ዝነበሩ፣ ዓቡድ ካብ ስልጣን ምስ ተኣልየ፣ ባዕሉ እዩ ተኣልዩ፣ ኖ፣ ዲክታተር ኬንካ ገለ ኢሎሞ ምስ ተኣልየ፣ ዋ። ኣብ ጎደና ኖርማል ማኪና ገይሩ ይኸይድ፣ ገለ ሰብ ሰላም ይብሎ፣ ኣብ ኩዳር ተመጺኡ፣ መዓት ኣሕምልቲ፣ ፍሬታት መልኡሉ ነቲ ጀምቢሉ። ኣብ ኤርትራ ኢሰያስ ምስ ከደ ከምዚ ጌርና ንኢሰያስ ዝገልበጠ ሰብን ኢሰያስን ሲ ብሓደ ኮፍ ኢሎም ሻሂ ክሰትዩ። Do you imagine this? ስልጣነ ዝበሃል ከኣ ናይ ምግልባጥ ኣይኮነን። ከመይ ጌርካ ንሓሳብ ኣወሃሂድካ ተኸኣኢልካ ትነብር። ስልጣነ እዚ እዩ። ሓደ ስለ ትሓስብ ኣይኮንካን። ከምዚ ሻዕብያ ዝብሎ፣ ሓደ ልቢ፣ ሓደ ቀልቢ፣ ሓደ ሓንጎል፣ ሓደ ሓንጎል ተሊና እሞ ጠፊእና ኢና። ሓደ ሓንጎል ክህልወና ኣድላዪ ኣይኮነን። ነቲ ፍልልያትና ከመይ ጌርና ኣኮሞዴት ንገብሮ፣ ንፍልልያትና ከመይ ጌርና፣ ሓደ ሰብ ገሊጽዋ ነይሩ፣ ኖ፣ ኣብ ሓንጎልካ እንድሕር ምንም ነገር ዘይብልካ ቅልጽምካ እዩ ዝቕድመካ። ኣብ ሓንጎልካ እንድሕር ሓሳብ ዘይብልካ ኮይንካ ብኢድካ ጥራይ ኢኻ ተእቱ። ስለምንታይ ኣብዚ ደገ በኣሱ ሰባት? ስለምንታይ ኣብ በዓል ቦሎኛ በኣሱ? ስለምንታይ ተቃወምትን ደገፍትን ስለምንታይ ይበኣሱ? ኣብ ሓንጎሎም ዋላ ሓንቲ የለን። ንፋስ ጥራይ፣ እቲ ሓንጎሎም ቡኮ እዩ ዘሎ ማለት እዩ፣ ቫክዩም። ተዘየለ ኣብ ሓንጎልካ እንተልዩካ ብሓሳብ ኣብ ጣውላ ክትፈትሖ ዘይትኽእል፣ እሞ ኸዓ ሓደ ዓይነት ቋንቋ እናተዛረቡ። ስለዚ እዚ ኣብ ሓንጎልካ ምንም ነገር ተዘየሎ ቅልጽም በትሪ፣ ኸላስ። ትማሊ ተዛሪብና እንዲና ግዲ ዓሻ ገረብ ዝበሃል ኣሎ ኣብ ኤርትራ። ካብ ዓሻ ገረብ ዓሻ በትሪ ይብተኽ፣ ዓሻ ሰብ ይሕዞ። እንታይ ዳ ተሪፉ? ኧረ ኣልቤና ኣለና።